ኣብ ዘመናዊ ታሪክ ኣብ ሓደ ካብቲ ዝኸበደ እዋን ስራሕኻ ክትስእን እሞሕሰብ ገንዘብ ዝና ኣንፈት ዘይብልካ እሞሕሰብ መብዛሕትኦም ሰባት ተስፋ ምቆረፁ። ሓደ መንእሰይ ካብ ሴኔጋል ግን ስቕታ ናብቲ ዝዓበየ ድምፁ ክቕይሮ ወሰነ። እቲ ኣብ ጣልያን ካብ ዝነበረት ንእሽተይ ኣፓርታማ ናብ ኣብ ምድሪ ዝበዝሐ ተኸታተልቲ ዘሎ ቲክቶከር ዝኾነ ሰብኣይ ዛንታ ጽንዓት ፈጠራን ዓለም ንምቕያር ቃላት ከም ዘየድልየካን መርትዖ እዩ። እዚ ዛንታ ካቢሌም እዩ። እንኳዕ ናብ ፌምላይም ድሓን መጻኹም። ኣብ ታሪኽ ናይቶም ኣዝዮም መሳጢ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይቲ ብዘይ ቃላት ተዛሪቡ ንኢንተርኔት ዝሰዓረ ካቢሌም ሒዝናልኩም መጺና ኣለና። ካቢሌም ብ9 መጋቢት 2000 ዓመተ ምህረት ኣብ ዳካር ሴኔጋል ተወሊዱ። ወዲ 1 ዓመት ከሎ ስድርኡ ናብ ጣልያን ተጓዓዙ። ኣብ ጥቓ ቱሪን ኣብ ትርከብ ቺቫሶ ትበሃል ንእሽተይ ከተማ ሰፊሮም። ህይወት ቀሊል ኣይነበረን። ኣብ ትሑት ስድራ ቤት ዓብዩ ኣብ ህዝባዊ ኣባይቲ ይነብር ነበረ። ካቢ ቆልዓ ከሎ ናይ ትምህርቲ ጸገም ከም ዘለዎ ተረጋጊጹ። እዚ ድማ ኣብ ንኡስ ዕድሚኡ ተስፋ ክቑርጾ ይኽእል ነይሩ። ኣብ ክንዲ ዝቋርጽ ግን ተላሚዱ። ካብ ሃብቲ ዝመጻ ኣይኮነን፣ ፍሉይ ዕድል ኣይነበሮን። እቲ ዝነበሮ ግን ፍልጠት ንምርካብ ምድላይን ባህላዊ ስነ ስርዓት ዋዛን እዩ ነይሩ። ሓደ ግዜ ዕቤት ኣብቲ ኣዝዩ ዘይተጸበናዩ ቦታታት እዩ ዝውለድ። ቅድሚ ቲክቶክ ካቢ ተራ ህይወት እዩ ዝነብር ነይሩ። ኣብ ቺቫሶ ከም ፋብሪካ ማሽን ኦፕሬተር ኮይኑ ይሰርሕ ነይሩ። ነዊሕ ሰዓታት፣ ትሑት ደሞዝ፣ ውሑድ ኣፍልጦ። ልክዕ ከምቶም ኣብ መላእ ዓለም ብሚልዮናት ዝቑጸሩ ሰራሕተኛታት ኣብ ምፍሓር ተዓጽዩ ነበረ። ኣብ 2020 ግን እቲ ለበዳ ምስ ኣጋጠመ ፋብሪካ ካቢ ተዓጽዩ። ኣብ ሓደ ለይቲ ስራሕ ስኢኑ። ስራሕ የለን፣ ኣታዊ የለን፣ ርግጸኝነት የለን። ብዙሓት ሰባት ሰንቢዶም፣ ብዙሓት ተስፋ ቆሪጾም። ካቢ ግን ካልእ መንገዲ መሪጹ። ቴሌፎን ወልዒሉ ክፈጥር ጀመረ። ኣብ መጀመርታ ካቢ ከም ኩሉ ሰብ ቪድዮታት ይልጥፍ ነይሩ፣ ሳዕስዒት፣ ፀወታ። ንሱ ግን ጎሊሁ ዝረኣይ ነበረን። ሽዑ ሓደ መዓልቲ ኣብ ኢንተርኔት ገለ ነገራት ዝተባሃለ ትርጉም ዘይብሎም ካብ መጠን ንላዕሊ ዝተሓላለኹ ላይፍ ሃክ ቪድዮታት። እታ ህሞት እቲኣ ንህይወቱ ቀየረቶ። ንሓደ ካብቶም ሃክስ ግብረ መልሲ ዝህብ ቪድዮ ፈጢሩ። በቲ ሕዚ ዝፍሉጥ ዝኾነ መግለፂኡ ኣቃሊልዎ። እቲ ትኽ ዝበለ ገጽ ምልክት ኢድ፣ እቲ ስቕታ ቫይረስ ኮይኑ ኣብ መላእ ዓለም ዝነብሩ ሰባት ብቕጽበት ተራኺቦም። ንምንታይ? ምኽንያቱ ሰሓቕ ትርጉም ስለ ዘየድልዮ። ካቢ ቀመር ረኺቡ ነይሩ። ቅልልነት፣ ስቕታ፣ ኣድማሳውነት። ኣብ ውሽጢ ኣዋርሕ ቁጽሪ ሰዓብቱ ሰማይ ደየበ። ኣብ ሚያዝያ 2021 ድማ ንሓንቲ ካብቶም ዓበይቲ ኮኸባት ቲክቶክ ዝኾነት ኣዲሰን ራይ ብሊጽዋ። ክሳብ ሰነ 2022 ንቻርሊ ዲኣሜልዮ ካብ ስልጣን ወሪዱ ኣብ ዓለምና ዝበዝሐ ተኸታተልቲ ዝረኸበ ቲክቶከር ኮይኑ ልዕሊ 150 ሚልዮን ተኸታተልቲ ኣለዎ። ብዛዕባ እዚ ሕሰቡ ኣብ እዋን ለበዳ ኮሮና ቫይረስ ናይ ፋብሪካ ስራሕ ዝሰኣነ መንእሰይ ሕዚ ኣብ ሓደ ካብቶም ዝዓበዩ መድረኻት ምድሪ ዝዓበየ ፈጣሪ ኮይኑ ኩሉ ድማ ሓንቲ ቃል ከይተዛረበ። ዓወት ካቢ ኣብ ቲክቶክ ደዋ ይበለን። ዓለም ለኻዊ ተጽዕኖ ፈጣሪ ኮይኑ ምስ ከም በዓል ሁጎ ቦስ፣ ባይናንስ፣ ፔፕሲ ዝኣመሰሉ ትካላት ምሕዝነት ፈጢሩ። ኣብ ፌስቲቫል ፊልም ቬኒስ ተኻፊሉ። ኣብ ፌስቲቫል ፊልም ካን ተራእዩ። ኣብ ኬነንስ ላየንስ ኣዋርድ ዳኛ ኮይኑ ኣብ 2022 ምስ ሁጎ ቦስ ኣብ ውዕሊ ብምፍራም ነቲ ቢ ዩር ኦውን ቦስ ዝብል ናይ ምልክት ወፍሪ ዳግማይ ንምጅማር ሓጊዝዎም። እቲ ኣብ ሓደ እዋን ኣብ ፋብሪካ ዝሰርሕ ዝነበረ ወዲ ሴኔጋል ሕዚ ኣብ መውረድ ነፈርቲ እናተጓዓዓዘ ምስ መራሕቲ ዓለም ስፖርተኛታትን
ኮኸባት ሆሊውድን ይራኸብ ኣሎ። ዛንታ ካቢ ብዛዕባ ዝና ጥራይ ኣይኮነን ብዛዕባ ጽንዓትን ፈጠራን እዩ። ካብኡ እንታይ ክንመሃር ንኽእል? ምዕንቃፍ ናብ ዕድላት ምቕያር ስርሑ ምጥፋእ መወዳእታ ክኸውን ይኽእል ነይሩ። ንካቢ ግን መጀመርታ እዩ ነይሩ። ቅልልነት ሓያል እዩ። ካልኦት ኣዝዮም ክጽዕሩ እንከለዉ ካቢ ግን ሓደ ግዜ እቲ ዝቐለለ ኣገባብ ዝያዳ ጽልዋ ከም ዘለዎ ርእዩ። ንምትእስሳር ቃላት የድልየካን እዩ። ስቕትኡ ቋንቋኡ ኮይኑ ዋዛኡ ኣድማሳዊ ኮይኑ ሓቀኛ ምዃን ዘይከም ብዙሓት ተጽዕኖ ፈጠርቲ ትረንድ ዝሃድኑ ካቢ ኣብ ቅዲ ስርሑ ጸኒዑ ህዱእ ስቕ ዝበለን ተዛማድን እዩ። ሕልሚ ዶብ የብሉን። ካብ ዳካር ክሳብ ጣልያን ክሳብ መድረኽ ዓለም ካቢ ካበይ መጺኻ ብዘይገድስ ሕልምኻ ቅኑዕ ምዃኑ ኣረጋጊጹ። ምዝና ግን ብድሆታት መጺኡ። ካቢ ኣዝዩ ቀሊል ብምባል ነቐፌታ ኣጋጢምዎ። ገሊኦም ድማ ትሕዝትኡ ፈጠራ ከም ዘይብሉ ገሊጾም፣ ካልኦት ድማ ስቕታኡ ኣላገጹሉ። ካቢ ግን ብኣሉታ መልሲ ሂባ ኣይፈልጥን። ስርሑ ክዛረብ ገበሮ፣ ዓወቱ ክምልስ ገደፎ። ካቢ ከምዚ ምህረና ንነቐፍቲ ነብስኻ ክትገልጽ ግዜ ይተጥፍእ፣ ንቕድሚት ጥራይ ምኻድ ቐጽል። ዋላ እኳ ዓለማዊ ዝና እንተሃለዎ ካቢ ግን ትሑት ኮይኑ ይቕጽል ኣሎ። ክሳብ ሕጂ ኣብ ጣልያን ምስ ስድርኡ ብቐረባ እዩ ዝነብር። ብዙሕ ግዜ ብዛዕባ ወለዱን ኣሕዋቱን ኣብ መሬት ምጽናሕ ኣገዳሲ ምዃኑን ይልጥፍ። ኣብ ስፖርት ብፍላይ ድማ ንኩዕሶ እግሪ ፍቕሪ ኣለዎ። ካቢ ዓብዪ ደጋፊ ጁቬንቱስ ኮይኑ ምስቶም ታሪካውያን ተጻወትቲ ከይተረፈ ክራኸብ ክኢሉ እዩ። ክሳብ ክንደይ ፍሉጥ ዋላ እንተኾንካ ሱርካ ፈጺምካ ክትርስዕ ከም ዘይብልካ ውልቃዊ ህይወቱ የርኤና። ካቢ ሌም ኣብ መጀመርታ 20ታት ዕድሚኡ እዩ ጉዕዞኡ ጀሚሩ። ድሮ ግን ምልክት ገዲፉ ኣሎ። ኣብ ታሪኽ ዝበዝሐ ተኸታተልቲ ዘለዎ ቲክቶከር፣ ምልክት ተስፋ ንስደተኛታትን ትሕቲ ደረጃ ዝኾኑን እዩ። ኣብ ጫውጫው ዝመልኣ ዓለም ሓደ ግዜ ስቕታ እቲ ዝዓበየ ድምፂ ምዃኑ መርትዖ እዩ። ካብ ጎደናታት ዳካር ክሳብ ሓንቲ ንእሽተይ ከተማ ጣልያን ክሳብ እቲ ዝዓበየ መድረኽ ዲጂታላዊ ዓለም። ዛንታ ካቢ ሌም ፍሉጥ ምዃን ጥራይ ኣይኮነን፣ ህይወት ክሳብ ክንደይ ከቢድ ይኹን ክትትስእ ከም እትኽእል ንዓለም ምርኣይ እዩ። ስራሕ ኣልቦነት ናብ ዕድል ቀይርዎ፣ ስቕታ ናብ ሓይሊ ቀየሮ፣ ንቐሊልነት ናብ ዓለማዊ ዝና ቀየሮ። ስለዚ ነዚ ዘክር፣ ድሕረ ባይታኻ ንመጻኢኻ ይገልጽን፣ ምዕንቃፍኻ ንመጻኢኻ ይገልጽን። እቲ ዝገልጸካ ድማ ከመይ ጌርካ ትትስእ፣ ከመይ ጌርካ ትላመድን ኣብ ነብስኻ ብኸመይ ተኣምንን እዩ። ካቢ ሌም ኣሚኑ ሎሚ ድማ ዓለም ስሙ ፈሊጣቶላ። በዚ ንምእማኑ ዘጸግም ዛንታ ተነቃቂሕኩም ተኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሳብስክራይብ ብምግባር ቤተሰብ ይኹኑ።